ጓል ኣንስተይቲ ኣስላመይቲ ኣብ ክስታናይ ንኽትኣቱ ሕኩም ናቱ ኣብ ሸሪዓ ተዛሪብና ሓራም ከም ምዃኑ። እዛ ሰብ እዚኣ እዚ ሓራም ኣይኮነን ሓላል እዩ ዝብል ተኾይና ካብ እስልምና ጠቕሊላ ወፂኣ እያ። ወልዕያዙ ቢላህ ንሳ ካብቶም ኩፋር እያ። ወየውም ኣልቅያማ ሓዊ ጀሃነም ይፅበያ ኣለዎ። እዛ ሰብ እዚኣሲ ኣነ ኣይፈልጥን እየ ሕኩም ሓራም ከም ምዃኑ ጃኢዝ መሲልኒ ኢላ ተኣትያ ብድንቁርና እንተ ደኣ ተኾይኑ እምበኣር ካብ ሎማዓንቲ ካብ ፈለጥኪ ሓራም ከም ምዃኑ እዚ ሓዳር እዚ ሓዳር ኣይኮነን፣ ዝሙት እዩ፣ ክትወፅእ ኣለኪ። ሳልሰይቲ ሓራም እዩ ኣነ ፈልጥ እየ፣ ይምክን ሎማዓንቲ ረቢ ውድኣለይ ፅባሕ ውድኣለይ ኢላ እያ ትብል፣ እዚኣ ኣስላመይቲ እያ። ላኪን ኣብ ዓብይ ከቢራ ምን ከባኢር ዙኑብ፣ ዓብይ ሓጥያት፣ ዓብይ ዘንቢ ገይራ ኣላ። ወለይቲ ለይቲ እንድሕር ደኣ ሰብኣይ ኣቕርባ ተኾይኑ እዚኣ ኣብ ዝሙት ኣቢላ ኣላ። ወደቃ ድማ ደቂ ድቓላ ከም ምዃኑ ክትፈልጥ ኣለዋ። ንኹለን ኣሕዋትና ኣብዚ ነገር እዚ ዝወደቓ ተውባ ክብላ ንጽውዐን።